ሰላም ከመይ ጸኒሕኩም ተኸታተልቲ ራራ ሚድያ ዜናን ብትንታነ ዝቐርብ ዛዕባን ሒዝና ቀሪብና ኣለና። ውድብ ሕቡራት ኣብ ኩናት ትግራይ ክፍጽሞም ዘይግብኡ ሰለስተ ስሕተታት ዝብል ዛዕባ ብትንታነ ክቐርብ እዩ። ሰብስክራይብ፣ ሼር፣ ላይክ ክትገብሩ እናዘኻኸርና ናብ ዜናታት ክንሰግር። አባል ሴንትራል ኮማንድ ትግራይ አማኻሪ ፕሬዚደንት ትግራይ አቶ ጌታቸው ረዳ ሓይልታት ትግራይ ምስቶም ኣብ ክልል ኦሮምያ ኮይኖም አንጻር መንግስቲ ዕጥቃዊ ቃልሲ ዘካይዱ ዘለው ሰራዊት ሓርነት ኦሮሞ ወይ ድማ ኦኤልኤ ከምዚ ተረኸቡ ገሊጹ። አቶ ጌታቸው ረዳ ምረኻብ እዞም ክልት ሓይልታት እኳ እንተገለጸ ብሓባር ኮይኖም አንጻር መንግስቲ ቃልሱ ኣለው ድዮም ዝብል ግን ኣየነጸረን። አቀድም አቢሉ ብሶኒ ብጃልማሮ ዝፍለጥ አዛዝ ሰራዊት ሓርነት ኦሮሞ ኦኤልኤ ኩምሳ ድሪባ ክልቲኦም ሓይልታት ማለት ሓይልታት ትግራይን ሰራዊት ሓርነት ኦሮሞን ተቀራሪቦም ስለ ዘለው ኣብ ቀረባ መዓልታት ሓደ ግንባር ፈጢሮም ብሓባር ኮይኖም ከምዚ ቃለሱ አፍሊጡ ነይሩ። ሰራዊት ሓርነት ኦሮሞ ብዙሓት ከተማታት ተቆፃፂሮም ከም ዘለው እዮም ዝግለፁ። አዛዚ ሰራዊት ሓርነት ኦሮሞ ጃልማሮ ሓይልታቱ ኣብ ምዕራብ ማእኸላይን ደቡብን ኦሮምያ ብዙሓት ከተማታት ከም ዝተቆፃፀሩ እዩ ንቢቢሲ ገሊጹ። ጃልማሮ ሓይልታቱ ነተን ከተማታት ኣብ ዝተቆፃፀረሉ ካብ ሓይልታት መንግስቲ ብዙሕ ብድሆ ከም ዘይገጠሞምን እቶም ሰራዊት መንግስቲ ቀልጢፎም ከም ዝሃደሙን ይገልጽ። ብዘጋጠሞ ስዕረት ኣብ ከቢድ ድንጋፀን ዓጀውጀውን ዝወደቐ ፋሽሽት ኣብይ ኣሕመድ ኣብዚ ሓይልታት ትግራይ ሰፊሕ ቦታታትን ዓበይቲ ከተማታትን ክልል ኣምሓራ ዝሕዝሉ ዘለው ኩናት ወፃእተኛታት ምስ ትግራይ ወጊኖም ይዋግኡ ኣለው ኢሉ እቲ ቀዳማይ ሚኒስትር ድሕሪ ምትሓዝ ከተማታት ደሴን ኮምቦልቻን ንመጀመርታ ግዜ እዩ ብዛዕባ እቲ ዝካየድ ዘሎ ኩናት ኣብቲ ብቴሌቭዥን ዝተመሓላለፈ መብርሂ ሂቡ። ኣብ ዘረብኡ ኢትዮጵያውያን ዘይኮኑ ኣብቲ ኩናት ተሳቲፉ ፎም እዮም ኢሉ ጸለምትን ጸዓዱን ኣብ ጎኒ ሕወሓት ኮይኖም ኣብቲ ኩናት ተሳቲፎም እዮም እኳ እንተበለ እቶም ኣብቲ ኩናት ተሳቲፎም ዝበሎም ዘይኢትዮጵያውያን ደቂ ኣበይ ሃገር ምዃኖም ግን ኣየነጸረን። መንግስቲ ትግራይ ብወገኑ ነቲ ወፃእተኛታት ኣብ ምትሓዝ ከተማታት ኮምቦልቻን ደሴን ተሳቲፎም ዝብል ክሲ ነጺግዎ ኣሎ። ብዛዕባ እቲ ዝቕጽል ዘሎ ኩናት ኣመልኪቱ ድማ ብዝተፈላለየ ምኽንያት ኣብ ኩናት ጌጋ ከጋጥም ይኽእል እዩ፣ ኣብ መወዳእታ ግን ሃገር እያ ትስዕር ኢሉ እቲ ኣብዚ እዋን ብዘጋጥሞ ዘሎ ከቢድ ስዕረትን ክሳራን ናብ ስንባደ ዝኣተወ ፋሽሽታዊ መራሒ ብልጽግና ቅድም ክብል ቅድሚ ሕዚ ተራእዩ ዘይፈልጥ ሰራዊት ምክልኻል ኢና ሃኒፅና ዘለና ጁንታ መለማመዲና እዩ ክብል ተጃሂሩ ምንባሩ ይዝከር። ኣዋርሕ ሰጊሩ ዘሎ ዕፅዋ ነዳዲ ፋሽሽት ኣብይ ኣሕመድ ኣብ ማሕበረ ቁጠባዊ ናብራ ህዝቢ ትግራይ ከቢድ ሃሰያ የብፅሕ ከም ዘሎ ተገሊጹ። ኣብ ውሽጢ ዝሓለፉ 125 መዓልትታት ይረኣዩ ካብ ዘለው ግፍዓዊ ተግባራት ፅንተት ህዝቢ ትግራይ እቲ ሓደ ነዳዲ ከየኣቱ ምግባር ኮይኑ ከም ሳዕበይን እውን ካብን ናብን ዝካየድ ምንቅስቓስ ሰባት ናብ እግሪ ተቐይሩ ይርከብ። ኩሎም መዐደሊ ነዳዲ ናቁጣታት ትግራይ ካብ ግልጋሎት ወፃኢ ከም ዝኾኑ ዘመልከተ ጸብጻብ ቴሌቪዥን ትግራይ እቲ ዕፅዋ ነዳዲ ንማሕበረ ቁጠባዊ ንጥፈታት ህዝቢ ትግራይ ከም ዘመሳቀሎ ሓቢሩ። ድሃይን ድሕንነትን ህዝቢ ንምርግጋፅ ትበፅሐሉ መጓዓዝያን ከም ዘየለ፣ ሰብኣዊ ሓገዛት ምልኣኽ ከም ዘይተኸኣለ፣ ብፍላይ ድማ ገናሕቲ መኻይን ስራሕ ኣልቦ ከም ዝኾኑ ተፈሊጡሎ። ብምኽንያት ዕፅዋ ነዳድን መጓዓዝያን ፋሽሽት ኣብይ ኣሕመድ ካብ ዓለምለኸ ትካላት ረድኤት ዝቐርቡ ሰብኣዊ ሓገዛት ዝፀዓና 120 ተሽከርከርቲ መዓልታዊ ናብ ትግራይ ከየኣትዋ ስለ ዝተኸልከላ ህዝቢ ኣብ ሕሱም ጥሜት ዓፀቦ ይርከብ። ኣብ ኩናት ሰሜን ኢትዮጵያ ዝሳተፉ ዘለው ኩሎም ኣካላት ነቲ ጎንፂ ደው ኣቢሎም ናብ ሰላማዊ ልዝብ ክመፁ ከም ዘለዎም ላዕለዋይ ተወካሊ ጉዳይ ድሕንነት ሕብረት ኣውሮጳ ምክትል ፕረዚደንት ጆሰፍ ቦረል ኣተሓሳሲቡ። ኩሎም ወገናት ጽልኢታዊ ዘረባታት ደው ከብሉ ኣለዎም ዝበለ ጆሴፍ ቦረል ነቲ ብዘይገለ ቅድመ ኩነት ክፍጸም ዘለዎ ድርድር ተኽሲ ደው ምባሉ ክመርሑ ዝተመደቡ ኦሌሴጉን ኦባሳንጆ ነቲ ጉዳይ ዝሓሸ ሰብ ከም ዝኾኑ ኣረዲኦም። ሕብረት ኣውሮፓ እቲ ኩናት ንኸበቅዕ ብኦባሳንጆ ኣቢሉ ምስ መንግስቲ ኢትዮጵያን ካልኦት ኣካላትን ዘተየካይድ ምህላው ኣብ ሕብረት ኣፍሪካ ኮሚሽነር ጉዳያት ፖለቲካ ከምኡ ውን ሰላምን ድሕንነትን ባንኮሌ ኣዶዬ ቅድሚ ሰሙን ንማዕኸን ዜና ኣልኣይን ሓቢሮም ነይሮም። ኣብቲ ኩናት ዝተሳተፉ ኩሎም ወገናት ኣብ መወዳእታ ናብ ዙርያ ጠረጴዛ ብምምጻእ ከም ዝላዘቡ ዓብዪ ተስፋ ኣለና ክብሉ እቶም ኮሚሽነር ምዝራቦም እቲ ማዕኸን ዜና ኣመልኪትሎ።
ዜናታት ኣብዚ ዛዚምና ኣለና ናብቲ ኣብ ዌብሳይት ዘ ኮንቨርዜሽን ዝረኸብናዮ ትሕዝቶ ክንሰግር ውድብ ሕቡራት ኣብ ኩናት ትግራይ ክፍፅሞም ዘይግብኡ ሰለስተ ስሕተታት ዝብል ርእሲ ኣለዎ። ቤት ምክሪ ፀጥታ ሕቡራት ሃገራት ኩናት ትግራይ ደው ንምባል ዘኽእል ስጉምቲ ክወስድ ዝፅውዑ ጠለባት ብበዝሒ ይቐርቡ ምህላዎም ይፍለጥ። እቲ ቤት ምክሪ ኩናት ካብ ዝጀመረሉ እዋን ክሳብ ሎሚ 11 ግዜ ኣኼባታት ኣካይዱሎ። ኩሎም ኣኼባታት ግን ዝኾነ ፅልዋዊ ውሳነታት ከየሕለፉ ዝተዛዘሙ ነይሮም። ሩስያን ቻይናን ምስ ኣፍሪካውያን ሃገራት ኬንያ፣ ኒጀር፣ ቱኒዝያ ብምዃን ኩናት ትግራይ ውሽጣዊ ጉዳይ ኢትዮጵያ ከም ዝኾነ ብምግላጽ እቲ ሃገር ባዕላ ክትፈትሖ ይግባእ ዝብል መርገጽ መሓዞም ይፍለጥ። ኣብ ቤት ምክሪ ፀጥታ ዝቐረቡ ጉዳያት ሰፊሕ ክትዕ እንተተኻይዱሎም ናብ ውሳነ ንምሕላፍ ድምፂ ምሃብ ኣገዳሲ ይኸውን። ኣብዚ ኣካይዳ ግን ሓንቲ ካብ መንጎ እተን ሓሙሽተ ቀወምቲ ኣባላት ዝኾነ ሃገራት ተቃውሞ እንተስሚዓ እቲ ውሳነ ውድቅ ዝኾነሉ ኩነታት እዩ ዘሎ። በዚ ምክንያት ድማ ቤት ምክሪ ፀጥታ ሕቡራት ሃገራት ኣብ ኩናት ትግራይ ስጉምቲ ክወስድ ኣይከኣለን። እዚ ዝኾነሉ ምክንያት ድማ እተን ቬቶ ፓወር ማለት ድምፂ ብድምፂ ናይ ምስዓር ዓቅሚ ዘለወን ቻይናን ሩስያን ንፋሽስታዊ መንግስቲ ኣብይ ብምውጋነን እዩ። ኣብዚ ሕዚ እዋን ሓይሊ ሚዛን ኩናት ኢትዮጵያ ናብ ሓይልታት ምክልኻል ትግራይ ዛዝዩ ኣሎ። እዚ ሓድሽ ምዕባለ ድማ ባይቶ ፀጥታ ሕቡራት ሃገራት ነቲ ኩነታት ተወሳኺ ቆላሕታ ክህብሉን ውሳነታት ክሕልፍን ዘገድድ ክኸውን ይኽእል እዩ። እዚ ኣብ ዝኸውን ግን ጌጋታት ከይፍፀሙ ጥንቃቐ ምግባር የድሊ። ብፍላይ ነቲ ኣብ የመን ዝተነበረ ውሳነ ወይ ብይን 2216 ሪዞሉሽን 2216 ዝተፈፀመ ስሕተት ሳዕቤናቱን ንዘይምድጋም ጥንቃቐ የድሊ። እቲ ብይን ኣብ 2015 ከም ዝተደንገገ ይዝከር። ብባይቶ ፀጥታ ዝሓለፈ ውሳነ ሰላም ንክመፅእ ከም ሓደ መሳርሒ እኳ እንተኾነ ገለ እዋናት ግን ንሰላም ዘዐንቅፉ እውን ክኸውን ይኽእል እዩ። ባይቶ ፀጥታ ሕቡራት ሃገራት ንብይን 2216 ዘትዩ ምስ ኣፀደቐ ነቲ ብዓብድ ራቡ መንሱር ሃዲ ዝምራሕ ስርዓት እዩ ኣፍልጦ ሂቡ። ብተወሳኺ ድማ ዕጡቃት ሑቲ ዕጥቆም ክፈትሑን ካብቲ ቅድሚ 2014 ዝተቆፃፀርዎ ቦታታት ክወፁን ጠሊቡ። ነዚ ስዒቡ ኣብ የመን ኩናት ሕድሕድ ማለት ሲቪል ዋር ተጓሃሂሩ። ኣብቲ ብይን ዝነበሩ ሰለስተ ቀንዲ ስሕተታት ድማ ንግዜያዊ መንግስቲ መንሱር ሃዲ ሕጋውነት ምሃብ፣ ንዕጡቃት ሑቲ ዕጥቁኹም ፍትሑ ዝብል ውሳነ ምውሳን፣ ዕጡቃት ሑቲ ካብ ዝቆፃፀርዎም ቦታታት ከንሰሓቡ ምሕታት እዮም። ኣብቲ ሕዚ ምስ ትግራይን ፌደራል መንግስቲ ኢትዮጵያን ተፈጢሩ ዘሎ ኩናት ድማ ምስቲ ናይ የመን ብይን 2216 ዝመሳሰሉ ገለ ነገራት ኣለው። ስለዚ ነቶም ኣብቲ ሽዑ እዋን ዝተፈጠሩ ስሕተታት ንዘይምድጋም ጥንቃቐ ምግባር የድሊ። እዚ ማለት ከዓ ንሰላም ዘተኣማምን ኩነታት ከይፈጠርካ ንሰራዊት ምክልኻል ትግራይ ካብ ዝተቆፃፀርኩምዎ ከባብታት ኣምሓራ ውፁ ምባል ከምዘየድሊ የረድእ። ቀንዲ መንቀል ኩናት ትግራይ መንግስቲ ፌደራል ነቲ ንዝሓለፉ 27 ዓመታት ተግባራዊ ኮይኑ ዝፀንሐ ፌደራላዊ ስርዓት ኣወጊዱ ኣህዳዊ ስርዓት ክሃንፅ ምፍታኑ እዩ። በዚ ምክንያት ኣብ ዝተበገሰ ኩናት ድማ ሓይልታት ትግራይ ግስጋስኦም ብምጥንኻር ኣብ ክልላት ኣምሓራን ዓፋርን ብርክት ዝበሉ ቦታታት ተቆፃፂሮም ኣለው። ነዚ ስዒቡ ኢትዮጵያ ኣብ ጫፍ ኩናት ሕድሕድ ከም እትርከብ ይግለጽ። ስለዝኾነ ድማ ዓለም ለኸ ማሕበረሰብ ነዚ ሓደጋ ክከላኸል ዝኽእል ስጉምትታት ክወስድ ኣብ ዘድልየሉ እዋን ንርከብ። ሕቡራት ሃገራት ነቲ ኣብ የመን ዝፈጸሞ ስሕተት ንዘይምድጋም ተጠንቂቑ ውሳነታትን ስጉምትታትን ክወስደሉ ኣብ ዝግባእ እዋን በፂሕና ኣለና። ኣብዚ ትኩረት ክወሃቦም ዝግብኡ ሰለስተ ቀንዲ ነገራት ኣለው። እቲ ሓደ ንኩሎም ኣብቲ ኩናት ዝሳተፉ ዘለዉ ኣካላት ብማዕረ ሕጋዊ ኣፍልጦ ወይ ተቐባልነት ምሃብ ክኸውን ከሎ፣ እቲ ካልኣይ ከዓ ዓቃቢ ሰላም ሰራዊት ምውፋር ዝብል እዩ። ብሳልሳይ ደረጃ ዝቕመጥ ኣማራፂ ድማ ዕጥቂ ክወርድ ምግባር፣ ቀረብ ኣፅዋር ምቁፅፃርን ክኸውን ኣለዎ። ፖለቲካዊ ፍታሕ እቲ ናይ ቀዳምነት ክወሃቦ ዝግባእ ኣማራፂ። ኣብ ኢትዮጵያ ሰላም ንምምጻእ ኣብ ዝግበር ጻዕሪ እቲ ቤት ምክሪ ፀጥታ ሕቡራት ሃገራት ቆላሕታ ክገብረሎም ዝግብኡ ኣብ ሰለስተ ምዕራፋት ዝተኸፈሉ ዋኒናት ኣለው። ቀዳማይ ምዕራፍ ተጻብኦታት ወይ ጽልኢት ዝሰብኩ ኩሎም መንገድታት ደው ክብሉ ምግባር ዘጠቃልል ይኸውን። እዚ ድማ ሰብኣዊ ሓገዛት ዝቐርበሎም መንገድታት ክኽፈቱ ምግባር፣ ኩሎም ኣገልግሎት ናብ ትግራይ ክምለሱ ምግባር፣ ሓይልታት ኣምሓራን ዕሱባት ሰራዊት ኤርትራን ካብቲ
ትግራይ ክወፁ ምግባር ዝብሉ ይሓቁፍ ምስዚ ተተሓሒዙ ጽልኢት ዝሰብኩ ፕሮፓጋንዳታት ደው ክብሉን ተወለድቲ ትግራይ ናብ ጥቕዓት ክቃልዑ ዝገብሩ መልእኽትታት ክግትኡ ምግባርን ይግባእ። ኣብ መወዳእታ ድማ ኩሎም እስራት ፖለቲካ ምፍታሕ ካብ መንጎ እቶም ቅድመ ድርድር ክፍጸሙ ዘለዎም ተግባራት እዩ። ምዕራፍ 2 እቲ ዝካየድ ዘሎ ኩናት ደው ንኽብል ኣብ መንጎ ፌደራል መንግስቲ ኢትዮጵያን መንግስቲ ክልል ትግራይን ቀጥታዊ ስምምዕ ክካየድ ምግባር እዞም ክልተ ኣካላት ፖለቲካዊ ፍታሕ ንኽመጽእ ኣብ መሰረታዊ መትከላት ቁልፊ ስጉምትታት ገደብ ግዘን ዝመሳሰሉ ጉዳያት ክሰማምዑ ኣለዎም። እቶም ቅድም ክብል ዝተገለጹ ነጥብታት ድማ ናብቲ ሳልሳይ ምዕራፍ ዘሰጋግሩ እዮም። እቲ ሳልሳይ ምዕራፍ ድማ ንኹሎም ኣካላት ዘሳተፈ ሃገራዊ መድረኽ ዘተክዳለው ምግባር ይኸውን። እዚ ኸዓ ብደረጃ ሃገር ምርድዳእ ዝፈጥርን ፖለቲካዊ ፍታሕ ከምጽእ ዝኽእልን እዩ። ውድብ ሕብራት ሃገራት ነዞም ተግባራት ብምግባር ነቲ ቅድሚ ሎሚ ኣብ የመን ዝፈጸሞ ጌጋ ንዘይምድጋም ክጥንቀቕ ኣለዎ። ምድላው ራራ ሚድያ ክትከታተሉ ጸኒሕኹም ምርጫኹም ስለ ዝገበርኩምና ኣዝና ነመስግን። ተወሰኽቲ ዜናታትን ትንታነታትን ንምክትታል ራራ ሚድያ ሰብስክራይብ ግበሩ፣ ሼር፣ ላይክ እውን ኣይትረስዑ። ኣብ ካልእ ምድላው ክሳብ ንራኸብ ሰሰናዩ ብምምናይ ኣብዚ ክንፍንደየኩም ሰናይ ግዘ።